ሩፍታ ቲቪ፣ ሩፍታ ቲቪ፣ ሩፍታ ቲቪ። ሩፍታ። ባዕሉ እንዶ ምመጸ ወዮ ዘይተርፍ ሞት። ብልጭ ድብል ተስፋ ክኽክም እንከሎ ዝባኑ ምጽበካ ወየ ናተይ ትብል ትነክስ እምበሪ መለይ ይድከም ዶ ብርኽቲ ህይወትኪ መለይ ይፍረዶ። መለያቲ ሸዊት ሰላም ሰላም፣ ከመይ ቀኒኹም ዝኸበርኩም ተኸታተልቲ? ኣብ ዘለኹሞ ሰላም ጥዕና እንዳተመነና፣ ብዓቢኡ ኸኣ ርሑስ ቅነ ኣውደ ዓመት ክኾነልና ንምነ። ምናልባት እዞም ኣብዚ ምሳይ ተኣኪቦም ዘለዉ ገጾም ርእዩ ምስ ኣበልኩሞም ናይ ኣየነይቲ ፊልሚ ተዋሳእቲ ደኣ ኣሎም ክትብሉ ከም ዘይምዃንኩም እፈልጥ እየ። ናይ ፊልም መለይ እዩ። ንዓኻ ከም ናቲ ኣብቲ ዝነበረኩም ቅርበት ናይ ናትን ናይ መለይንሲ መለይ ከምዚ ኮይና ተባሂልካ ተኽትበክ ወላ እንታይ ዓይነት ምሽ ኣብ ውሽጥኻ ስለ ትእትዎስ እንታይ ተሰሚዕካ ሽዑ? ኣብ ፊልም ሲ ተፈታዊ ካራክተር ኣሎ። ዋይ እዚ እስኪ መስገን ልቦና ዘለዎ ሰብ ገለ ዝብል ይመጽእ ወይ ርጉም ተባሂሉ እቲ ካራክተር ከም ናትካ ኸኣ በቃ መስኪን ለባም ገለ እዩ ነይሩ። ከምኡ ይኮንካ እንዲኻ ኣብቲ ኖርማል ገለ ከምኡ ነይሩ። ከመይ ትረኽቦ? ከመይ ረኺብካያ እቲ ካራክተር ንዓኻ ከመይ ነይሩ? መለይ ክስራሕ ዝነበረ ጉዕዞ ከመይ ትገልጾ እስኻ? ርእሱ ዝኸኣለ ስትረስ ኣለዎ። እዚ ብምሉእ ኣብ ዓለም ፋሕ ኢሉ ዘሎ ካብታ ሃገርካ ካብታ ቤትካ ኪሎ ሜተራት ክትውስኽ እንከለኻ ሽግራትካ ብዕጽፊ እዩ ዝውስኽ። ኣሜሪካ ስለ ዝተቐመጠ፣ ኣብ ካልእ ዓለም ስለ ዝተቐመጠ፣ ክዳኑ ኣጻዕድዩ ስለ ዝረኣኻዮ ካብ ስትረስ ወጺኡ ማለት ኣይኮነን። ካልእ መልእኽቲ ከተሓላልፎ ዝደሊ ሓደ ነገር እዩ። ከም መዋእል ኮይነ ዝሰራሕክዎ ኣብ ፊልሚ እንታይ ይርእየሉ መስለካ? ብዙሕ ጸገማት ኣለዎ ኣብ ሓዳር ውሽጢ። ሕጂ ንኣብነት መዋእል ቆልዓ ስኢኑ እዩ። ቆልዓ ክረኽቡ ይከኣሉን ምስ ሰበይቱ። ዘለዎ ኣማራጭ ቆልዓ ንኽረክብ ዝገበሮ ነገራት እዩ። እና ኣብ ሓዳር ከምዚ ፍልልይ ከምጽእ ዝኽእል ኣሎ፣ ዘይምርዳእ እዩ እቲ ቀዳማይ ነገር። መለይ ከዓ ሓፈሻዊ ሽም መለይ ማለት ወካሊ ንኹሉ ሰብ ክኸውን ኢልና እምበር፣ በቲ ንሕና ዝጀመርናዮ ኣብ ሓቀኛ ዝተመርኮሰ ዛንታ ኢልና ጀሚርና ብውልቀ ሰብ ክንገልጾ ይደለና። ምናልባት ኣማውታ ናይ መወዳእታ ናይ መለይ ኩሉ ሰብ ኣይደገፎን። ግድነት እዩ ከዓ ኣብዚ ሕጂ እዋን ንሪኦ ዘለና ኩሉ ሽግሩ ይፍታሕ ማለት ኣይኮነን። ስለዚ ዕግብቲ ኢኺ ብመለይ? ብጣዕሚ። እንታይ ርእይቶ ነይርክ? መለይስ ከምዚ ክትመውት ኣይነበራን ዶ ትብሊ? ከመይ ኣብ ወዳእዳ ዘለክ ርእይቶ ከመይ እዩ? ሓፈሻዊ ክሪኣ ከለኹ መለይ ካብተን ዝሰራሕኮን ስራሓት ብጣዕሚ ብልጽቲ ስራሕ እያ። ምኽንያቱ ንዘለናዮ ነገር ብሓባር ትገልጽ ስለ ዝኾነት፣ ንኹሉ ነገራት ሞት ናይ መለይ፣ ሓፈሻዊ ናብራ ናይ ስደት ከመይ ከም ዝነበረ ትገልጽ እያ። ምትሕጋዝ፣ ምትሕልላይ። ምናልባት ኣነ ሓወይ እንታይ እታ ናተይ ሕቶ ካብ መንእሰያት ኣብዚ ሕጂ እዋን ብፍላይ እዚ ናትና ክሊ ዕድመ ሲ ስደት ናይ ገዛ ርእሱ ጸቕጢ ኣለዎ፣ ናይ ገዛ ርእሱ ስትረስ ኣለዎ። ከይፈተዎ ሰብ ናብ ካልእ ዓይነት ነገራት ከም ዝኣቱ ይገብሩ ኣለዉ። እሱ ከዓ ከምዚ ደጋጊምና ንብሎ ሰኣን ምዝርራብ፣ ሰኣን ምዕላል ዝመጽእ ነገር እዩ። ምናልባት ንሕና ኣብ ስክሪን ስለ ዘለና ገለ ካብቲ ናይ ሕብረተሰብ ነገር ኣለሊና ንሰብ ክንምህር ስለ ዘለና እዩ። እወ፣ ማለት ኩላትና እኮ ነናትና ሽግር ኣለና እዩ። ኩሉ ሰብሲ ክዳኑ ገለ ቀይሩ ሕጉስ ገለ ኣይኮነን። ኩሉ ሰብ ኣብ ውሽጡ ብዙሕ ሽግር ኣለዎ። ጸገምካ ደይ ትዛረብ ተኾንካ፣ ብኸመይ ኣነ ከማኽረካ ክእል ንዓኻ? ብኸመይ ጸገምካ ፈሊጠ ክፈትሓልካ ይኽእል? ምናልባት ኣነ ክጅምረልኩም፣ ኩሉ ግዜ ኣብ መለይ ደይ ርስዓ ነበርኩ። ክልተ ሰባት ንዓይ ደባሳጭውኒ ነይሮም ኣብ ስራሕ ግዜ። ክሳብ ሕጂ ክርስዖም ደይክእል ሃኒባልን ዊንታን እዮም። እዚኦም ከዓ እንታይ ሽግሮም? ሓንሳእ ሰሓቕ ተጀሚሮም ደይተቋርጽ ሰሓቕ ኣላቶም። ትነክስ እምበሪ መለይ ይድከም ዶ ብርኽቲ ህይወትኪ መለይ ይፍረዶ። መለያቲ ሸዊት ወያደይ ዘገበ መለይ ካብዛ ዓለም ማንካ ዘልዓለ ምልምል ሰብነትኪ ምስ ንጹሕ ሕልና ንሓመድ ምስ ኮነ ጉዲና ሓዚና። ሰብ እንከለኺ ዶ ሰብ ዶ ኾን ሲንኪ ኩሉ ክሓልፍ እዩ ናጅኺ ድብለኪ ወይስ ፈንፊንክና ንዓና ንዓለምን እንታይ እዩ እቲ ምስጢር ክንድዚ ደጨክን? ነዛ ሓጻር ዕድመ ሓጺር ሓጺብክላ ኬድኪ በቃ ኬድኪ መለይና ወለላ መገሻ ዘላለም መሪጽኪ ዘይንቡር ኣልቂስና ከም